أبي أحمد مرحيو جين independent أيقونن بعلم أمريكان زولو ناي بعلم زمت أوسبي حد جزء سبعتين عقونا أبي أحمد طبعا حدا جناي نا أبي أحمد قل عدو عشال قل أمريكا قل عتول زلها ننويني تي leadership characteristicsو بحريو ننويني أبي أحمد بحيالات منقستات مصي عشان قليت وي puppet government يبان ملس independent government نساعدو World Bank IMF privatization فقد policy program كغير لمعتاو policy زبال عبيتاو ديمقراسي غير قلمنا تايل انبزبالة واقاون زخفلي نمسوعتون قد مغنياسي policy عبيتاو ديمقراسي وي لمعت policy غيري liberal قورو privatization فقد مش شاينا ركبكا قوارز نزيتات زعم السلونيرو اتوم differences itemize خطقورهم كلها more of independence value زلوهم يوم ملس ما نم يزوزون نيرو بتحساسباون كون ما تعطوني يقولون بحنقول كما تعطوني يقولون بفلتات درجة ستو world class تي ملس زي locally uncomparably مالته كنا تعطي يخلون الحركة عشان قلتي تي نايت عادو عشان قلتي زي تخا ناي بعلو ايديولوجي ناي بعلو political science stance ويخا أقام زلوا إيه مالته بإفشنسي leadership هنا يراهونه دحار ناي حزب تقبلنا زبال كالو ناي حزب تقبلنا اتملس بملحسو حزبي يدكسيو ولا تأمي وخلوت حزب صقيبه يزبل يقصع بناي ملس زربا ملحس ناي بروباغندا بعلمويا اكسبرتي تسفاي وكايو بتغبارون سلام يحلي ناي حزب سلام يحلي ጦርነት ብዙሕ ትኹረት አይገብርን ብዝርብ ብዲፕሎማሲ ሽግራት ይፈትሑ አብይ አሕመድ ወደ ጦር ግንባሪ ከመለ ናይ መንግስቱ ኃይለ ማርያም ፉት ስቴፕ ይወስዱ ወይ አሰር ይወስዱ ምተልካ ብትኔ ብለካ ተወዲያ ወይ አስረካ መለስ ግን አብተጋሩ ይዳ መቅታል ዘብዝሕ ነይሩ እምበር አፍቶም ካልኦት ብሄራት በዲፕሎማሲ ይፈትሑ ነይሩ ወይ ምስካሎት ዓለማት በዲፕሎማሲ ይፈትሑ ነይሩ ትግራዋይ ተኾይኑ ጥራሕ ይዝቀትል መለስ ዓቅሙ ኣብ ልዕሊ ህዝቢ ትግራይ ነይሩ ጭቆና ኣብ ልዕሊ ህዝቢ ትግራይ ነይሩ መሬት ትግራይ ካብ ምሻጥ ህዝቢ ትግራይ ካብ ምስዳድ ክሳብ ሴፍቲ ኔት ብድኽነት ህዝቢ ትግራይ ተገቢሉ ኣይግዝአለይ እናበለ ማዕረ ኢኻ ምስ ጋምቤላ ማዕረ ኢኻ ምስ ሶማልያ ማዕረ ኢኻ ምስ ቤንሻንጉል ማዕረ ኢኻ ምስ ሶማልያ ማዕረ ኢኻ ምስ ኦሮሞ ማዕረ ኢኻ ምስ አምሓራይ እናበለ ንህዝቢ ትግራይ ዓብይ ፖለቲካል ሳፕሬሽን ወይ ከዓ ፖለቲካዊ ፀቕጢ يحضروا له نيرو شفلقة يحضروا له نيرو بخمزي ديفاينز قولهم قلت مالتي وعبد قطباوي أكيدا نيتهاجر أب إرتراون زيارة سعية أب إرتراخا ملس زي صنع زخونة نا إرترانت عنت يحلوا نيرون يأمن النيرو on the contrary بأنصارها أبي أحمد نا إرترا لألونت كماي لكعهم أبراهام أي أمنن حدا هزبي دي زعمن بحري بحرنا مريتنا مريتكم بحالاي أو أجين مسايمة وعبد قطبا ومرار حاق انتاي يعجز خاب في اللي ناي قطبا فلوت أصلا زل كابرش ناي ملس مرار حاناي قطبا دا حايش نيروس ولاس ناي أبي أحمد أو انتاي ريتخا كما مثلك قطبا زي حيش تبلو نجار أو قطبا بوليسي يلن situationally leadership by the way situationally even our leadership combinations about law combination leadership now not dictate تقول له تدلي dictation مالت نصر مقطع المسار يخونن
ነገራት ስትረስ ምግባር ንሽተይ ጽንዕ ምባል ማለት እዩ ንኣብነት ቁፅፅር ሬጉሌሽን ዝተውፅኢኻ ሬጉሌሽን ተውፅኸልኻ ዝቆፃፀሩ ፖሊሲ ፕሮግራማት ዲክላሬሽናት ዝተፈላለዩ ጁሪዲክሽን ሕግታት ፕሮክላሜሽናት ምውፃእ ማለት እዩ ሬጉሌሽን ቁፅፃር እዚ ሕዚ ፓርት ኦፍ ዲ ዲቴክሽን እዩ ማኖ ናይ ዲክቴተርሺፕ ሊደርሺፕ ስታይል ይበሃል ትራንስፎርሜሽናል ትገብሮውን ትኽእል ኢኻ ዘሸጋግር ሕዚ እቲ ናይ መለስ ዝነበረ ኣብ ዲሞክራታይዜሽን ኤንድ ትራንስፎርሜሽናል ሊደርሺፕ ዝበሃሉ ኮምቢኔሽን እዩ ነይሩ ንእሽተይ ከዓ ኣብ ትግራይ ህዝቢ ኢኳላይዘር ፖሊሲ ናይ ዲክቴሽን ናይ ዲክታተርሺፕ ስታይል ይኽተል ነይሩ ሶ ሲቹዌሽናል እዩ ፊሎዞፊካል ሊደርሺፕ ማይክሮ ማኔጅ ትገብረሉ ሰዓት ዲክቴት ትገብር ኣለኻ ማለት እዩ ትራንስፎርም ኣብ ትገብረሉ ሰዓት ከዓ ልምዓት ካይድ ኣለኻ ማለት እዩ ዲሞክራት ኣብ ትኾነሉ ሰዓት ከዓ ፌር ሌሲስ ዓይነት ንህዝቢ ማዕረ ዝኾነ ተሰማዕነት ንህዝቢ ቀዲምካ ትሰርሕ ኣለኻ ማለት እዩ እና ኢህአዴግ ደርጊ ክግልብጥ ከሎ ሊበራል ፖሊሲ ይጠቅም ክብለካ ይኽእልን እየ በርከስ ሓረስታይ 85% ናይ ህዝቢ ኢትዮጵያ ድኻ እዩ ነይሩ ዓቕሚ የብሉን ስለዚ ኤሌክትሪክ ይኹን ማይ ቴሌኮሙኒኬሽን ለመሰረተ ልምዓት መንግስቱ ጥራሕ ከቕርበሉ ዝኽእል ባጀት ድጎማ ናገበረ ሳብሲዲ ባጀት ናደጎመ ማለት እዩ ሊበራል ተተኸትልካ ፕራይቬታይዜሽን እዩ ሶ ፕራይቬት ኦርጋናይዜሽን ከዓ ፕሮፊት ሜከርስ እዮም it's not about the people it's about their money their profit ስለዚ እቲ ሓረስታይ ኤሌክትሪክ ገጠር እትወለይ ቴልካንቲ ግለሰብ ናይ ኤሌክትሪክ ካምፓኒ ክላ እዚኦም ዲስትሪቢሽን ኣሎ ትራንስሚሽን ኣሎ እዚኦም ፕሮጀክታት እዚኦም ኮስት እዮም ክባራት እዮም ከእትወልካ ይኽእልን ከተማ ዘሎ ጥራሕ ዘገልግል ክብል መሰሉ ኢኻ ማለትም ፕራይቬታይዜሽን ፍሪ ማርኬት ካፒታሊዝም ተጎድዶ ይትኽእልን ኢኻ ነቲ በዓል ሃፍቲ መንግስቲ ተኾይኑ ግን ግዴታ ኣለዎ ህዝቢ እዩ ንህዝቢ ኤሌክትሪክ ከእቱ እዩ ማይ ከእቱ እዩ መሰረተ ልምዓት ከእቱ እዩ ኤሌክትሪክ ሆስፒታላት ከስፋሕፍ እዩ ፅርግያታት ክሰርሕ እዩ ሶ ኣብ ከምዚ ዓይነት ኣብ ድኽነት ባረም ራክ ዝበሃል ፖቨርቲ ባረም ራክ ዝበሃል ኣብ ፀፍሒ ድኽነት ዘሎ ህዝቢ ሃፋትም ክተእትወሉ ይትኽእልን ኢኻ መንግስቲ ዝቆፃፀሮም ኢንዱስትሪያላይዜሽን ናይ ሶሻል ዲሞክራሲ ሲስተም ኢኻ ትጥቀም ሶሻል ዲሞክራሲ ማለት መንግስቲ ዝተፈላለዩ ሴክተራት ይኸፍት ናይ ኢንዱስትሪያላይዜሽን ዞን ይኸፍት ኢኳል ኦፖርቹኒቲ ናይ ኤምፕሎይመንት ጀነሬሽን ናይ ሰራሕተኛታት ዕድላት ንምፍጣር ማለት እዩ ካብኡ ሓሊፍ ተሪፉ ሄልዝ ኬር ጥዕናታት ጣብያታት ክሊኒካት ሆስፒታላት ኮሙን ኤጁኬሽን ኮሌጅስ ጁኒየር ኤንድ ሃይ ስኩል ዩኒቨርሲቲስ እዚኣቶም ብምሎም ናይ ትምህርቲ ትካላት ሴክተራት ዘስፋሕፍሕሉ ሶሻል ዌልፌር ክሰርሕ ዘይኽእል ትድግመሉ ሚኒሳት ማለት እዩ እዚኦም ናይ ሶሻል ዲሞክራሲ ስራሕቲ እዮም ሶ ኣብ ከምዚ ድኽነት ዘሎ ማሕበረሰብ ብስራሕ ኢንዱስትሪታት መንግስቲ ዝቆፃፀሮም መለስ ከፊቱ ንኣብነት ኤልፓ ወይ ናይ ኤሌክትሪክ ሓይል ነይሩ መንግስቲ ነይሩ ኢትዮጵያን ኤርላይንስ ኣብ መንግስቲ ነይሩ ባንኪ ፋይናንስ ናሽናል ባንክ ብኢትዮጵያ ኮማንድ ኢኮኖሚ ነይሩ ዳርጋ ባዕሉ ሬት ዘውፅእ ሶ ኢንትረስት ሬት ባዕሉ ዘብል ወይ ወለዳት ዝውስን ኩለን ፕራይቬታይዝ ዝኾነ ከዓ ሎካል ጥራሕ እምበር ኢንተርናሽናል ኣይፈቕድን ነይሩ ከምዚታት ነገራት እዩ ምክንያቱም እግሪ ምትካል እዩ ዘሎ ነቲ ህዝቢ ሶ እቲ ኣቤታዊ ዲሞክራሲ ዝበሃል ንድኻታት ዓድታት መሰረታዊ እዩ ተናይ ታይገር ካንትሪስ ዝበሃላ ናይ ኤዥያ ሃገራት ተጠቐማሉ ካብ ድኽነት ዝወፃሉ ብጣዕሚ ወሳኒ ዝኾነ ፖሊሲ እዩ እቲ ፖሊሲ ስቑልካ እውን ኣይኮነን ይኹን ዳ እምበር ኣብ ሚድል ክላስ ኣብ ትሕንክበሉ ሰዓታት ብዙሓት ሚልዮነራት ብዙሓት ቢልዮነራት ብዙሕ ሚድል ክላስ ሓቢጡ ዝወፀሉ ሰዓት ግን
ፕራይቬታይዜሽን ወሳኒ ክትቀይር ኣለካ ፖሊስኻ ናብ ሊበራል ክትቀይር ኣለካ ዝማለት ታዩ ቢሊዮነራት ኣልዮም ማልታይ ቢሊዮነርስ ኣልዮም እቲ ኤርላይንስ ባዕሉስ ናይ ግሊ ኤርላይንስ ክኸፍት ይኽእል እዩ ዳዊት ገብረዝጋቤር ዝበሃል ሓቂ ሃፍቲሙ ናይ ባዕሉ 5 ኣየራት ኣለዉ ከም ማለት እዩ ሶ ዓቕሚ ተረኺቡ ሕብረተሰብ ፖሊሱ ንዑ አኮሞዴት ትገብር ዝኽእል ፖሊሲ ሪፎርም ትገብር ኢኻ ወይ ኣመን ትገብሮ ወይ ፖሊሲ ሪፎርም ትገብር ቼንጅ ትገብር then private airlines ኩሉ እዮም private ናይ electrification system generationu transmissionu distributionu privatized ትገብሮ ወይ outsource ትገብሮ ኣለካ ብግለሰባት ዝተፈላለዩ ሴክተራት ናይ even transportation ናይ ባሕሪ ናይ maritime transportation system privatized ትገብሮ ትኽእል ማዓት መራኸብ ጎዙ ዝኽል ቢሊዮነራት ኣለዉ ተሓውሶም መንግስቱን ይሰርሕ ግለሰቡን ይሰርሕ ዓበይቲ ናይ ማይኒንግ ኢንዱስትሪያላይዜሽን ማኑፋክቸሪንግ ካምፓኒታት ብግለሰብ ዘይተሓዘሉ ኣብ ትግራይ ንኣብነት ወርቂ ይኹን ሲሚንቶ ይኹን ፕራይቬታይዝ ትገብሩ ማዓት ቢሊዮነራት ተጋሩ ኣለዉ ኣዲስ ኣበባ ሲሚንቶ ፋብሪካ ከፍቱ ወርቂ ፋብሪካ ኩሉ የብሉ ሕወሓት ጥራሕ ተቆፃፂራቱ ዘላ ሶ ፖሊስኻ ከም ዓቕምኻ እዩ ዝኸይድ ሱልካ ከምዚ ናይ ኩዕሾ እግሪ ኣርሴናል ወይ ማንቸስተር ዩናይትድ ኣይኮነን level of economic ናትካ ኣበይ እዩ መጀመርያ ኣይነ ሕሸካ እዩ ብድሕሪኡ ናማዕበለ ዝኸይድ ናብነት ኣሜሪካ ተወሲድካ ቅድሚ 2008 ብኦባማ አድሚኒስትሬሽን ያ ፖሊስ ቀይራ እምበር ኒዮሊበራሊዝም እዩ ነይሩ ኒዮሊበራሊዝም ማለት መንግስቲ ወታደርን ሕግን ፖስታ ናይ ዴሊቨሪ ጥራሕ እዩ ዝቆፃፀር ካብኡ 100% ፕራይቬታይዝድ بدحريو جين the house bubbling crisis ናይ mortgage financial crisis مسبوصهم أمريكا from 2008 to that of 2010 they spent more than 1.5 trillion dollars to subsidize the society مالتي ናይ mortgage crisis مستفترة 1.5 trillion dollar يوم Obama administration أوصيو mortgage بورحي 80 مليون دولار يخفل نيرو نمنتايز collateral زي بلهم وي job security occupational check قبره له background check صراحة زي بلو غزي فقدلو او mortgage كفلت تهاله يبلين يبل homeless يخون مالت so نامريكا زيغاتات تسرارح ناي بانكي كورابت زخونه تسرارح مخنيات بوز مص كرايسيس كم حبرتسب من قبره ስለዘይ ሁሉ መንግስቲ ቤይላውት ይገርዎ ቤይላውት ማለት ንመንግስት ነተን ባንክታት ዶጊሞን ማለት እዩ ቤይላውት ተገይሩኻ in other words is involving in the business ቅድሚው ኒዮሊበራሊስት ኮይኑ ዘ ቢዝነስ ያቱ ዝነበረ ሎሙ ግን ሼር ሆልደር ኮይኑሎ ማለት መንግስት ይብለካሉ ሶት ናይ አሜሪካ ግምጃ ቤት ዩኤስ ትሬጀሪ ኢንቨስት ገይሩሎ ባንክታት ኢንቨስት ገይሩኻ mixed economy ይባል ስለዚህ በዚህ ምክንያት አሜሪካ ሕዚ according to the US constitution they have liberal mixed economy not pure neoliberalism ይወለና አሜሪካ ሕዚ American government is part of the business now they are in the business ስለዚህ ባንክታት invest ገይሮም bailout ገይሮም so ናይ አሜሪካ መንግስት ሕዚ totally independent አይሆነን ካብ ቢዝነስ ወፃ አይሆነን አካል ናይቲ ቢዝነስ that's why mixed economy ተባሂሉ mixed economy capitalism ያተኸተለ አሜሪካ ወኹሊ መስለኒ ናይ ኢኮኖሚ መብራህሪ ሞያው መብራህሪ ምስ comparative advantage مس ناي leadership combination how is gamalati حجي ابدي ابرش حونا ابزناي قطبه ناي ايثيوبيا اب حبد انتي غاغلو تبلو افت قطباو درجه ما تعلمش اب بزنس او قطبه security is one thing دحننا توصاني حز تግራይ تاريخا قدمت ጦርነት ናይ ሰላም ደሴት ከይና ኢንቨስትመንት ይወፍር ነይሩ ማዓት ይመጽ ነይሩ ወላ ሎካል ኢንተርናሽናል ኢንቨስትመንታት ዘላል ኢንቨስትመንት ነይሩ
ካፒታል ይመጽ ነይሩ ዌልዘን ካሊ ብዙሕ ቴክኖሎጂ ይመጽ ነይሩ ሎሚ ግን ወግረፎም ኢንቨስትመንት ወላ ዲፕሎማሲውን አይፍቀድን ተኸልኪሉ ባጀቱን አይኸድን ዘሎ ኣብ ዓዲ ኦሮሞ ገለውን ዓዲ መሓራውን ሬላቲቭሊ ኢንቨስትመንት የለን ቱሪዝም የለን ሰላም ስለዚህ የለ ሶ ሰላም ድሕር ዘየለ automatically you'll go out of business ካብ ቢዝነስ ወፃኢ ኸትኾን ሰላም ድሕር ዘየለ ምክንያቱም ሴኩሪቲ ድሕር ዘየለ ቢዝነስ የለን እዚ ትፈልጦ ኣለኩም ስለዚ አብይ አሕመድ ከዓ በቲ ናቶ ካይዳ በቲ I don't know ምስ ኤርትራ ሰላም ክገብር ከሎ ሕወሓት ባዕላ تعرق دو قالت تهالت تدمرت تهالت بزوم صوتو سبب إلى ونسمين إسلاز وقعته تفترت أورنت راح انتخاء تفطير زنارة مستي نايرترا منقستي بمعقون بقالنا ساقياتو زنبرت نقرات تبالاشي ناي أبي أحمد زنورة تقبالنت نابت أورنت آتيو خالوت معت حجرات كينو تجراي جنوسايد فتصيمو دجنا مستوم مقالست زنورو حبيرهم زنورو حيلتا تبتاتينهم مسو تبعيسهم نساتهم كا مستي زي اسمع مو أكلات بروكسي وار ويخا ناي بروكسي وار نخفت تسعميدهم نجر فحلو مالتي سو حزسو كيف توا ناب اكشن موساد حزبي حوشكا طورنت كاب سكريمش كساب كاجواليتي اوتورسيتي زيد اللي وق زي خونس سكريمش امزي تنكفكف حد غزاون فول سكيل وار مثل ناي بزحات حيلتات زلو يغاطمون لمالك كم هاجرس instability سناي جبسن كالوت حالتات ناي إرترا يخون كالوت حاوشوا صبق يلن بحاتيرو so كبيدي anyways كبيدي لتحساسو خناتات ناي حو حتى كايدا نخلو أي طعمني نخلو ما صبق يجبرن إرترا صبق يجبرن إثيوبيا صبق يجبرن حزب تግራይ ሰለባ يجيرو يا أبزي كالي أبرش حونا حاجة خاب تقرأ انتايو